ኪሮስ ሕማም ምንታይ ይደለካ ኪሮስ ሕጂ ተዚዳጌ ኣብ ኢትዮጵያ ካደላ ሓቀይ ሓራይ ኣበይ ዳለኻ ማለት እዩ ናይ ደሓን ዳ ኤሮጳ ተዛዊርካ ኣለካ ኢን ሚን ባሃለው ሃገራው ቆፀር ኣየልየናሎ አንተ ኪሮሰይ ወረደ ኣሞ ናበይ ከይዱ ወጋሕታ በዚኦም ወሲድሞ ሱኸማን የለን ኢለሞ እሞ ኣሕዋትኸ ማለተይ ደቂ ሃገሩ ኣበይ ኣለው ندخا حجي انت عانت ملقت محلال فلا مالت ابزي شو ابزلنا غزي انتي تبلا كيروس